ሰላም ክቡራት ኣሓትን ኣሕዋትን ኣቦታትን ኣዴታትን፣ ከመይ ቀኒኹም? ሰላም ኣምላኽ ይብዝሓልኩም። ክብሪ ንእግዚኣብሔር ኣምላኽና ይኹን። ከምቲ ልሙድ ናይዚ መንፈሳዊ ኣገልግሎት ትምህርትና ብቴሌቪዥን ክንቅጽሎ ምሕረት ስለ ዝረኸብና ንኣምላኽ ክብሪ ይኹኖ። እምበኣር ክንጽሊ ኢና፣ ናብ ትምህርትና ድማ ክንኣቱ ኢና። ኣብ ዝሓለፈ ክልተ መደባትና ክልተ ገጽ ናይ መንፈሳዊ ህይወት ብወገን ኣምላኽን ብወገን ሰብን ኣምላኽ ኣባና ዝገብሮን ንሕና ድማ ተቐቢልና ብእምነት እንትግብሮን እንስጉሞን ርኢና ነርና። ናይ መጠቓለሊ ሎማዓንቲ ብሓንቲ ኣምላኽ ኣባና ዝገብሮን ንሕና ድማ ከም ውፅኢት ንእግዚኣብሔር እነርእዮን ድማ ክንርኢ ኢና። እግዚኣብሔር ይመስገን። እምበኣር ክንጽሊ ኢና እሞ እግዚኣብሔር ክምህረና እዩ። ንሕና ድማ ተምሃሮ ኮይንና ኣብ ቅድሚ ኣምላኽ ንዕኡ ዘኽብር ክንገብር ልብና ከነዳሉ ይግብኣና። ንጸሊ። ሰማያዊ እግዚኣብሔር ኣቦና ነመስግነካ ኣለና። ክብሪ ኩሉ ብስም የሱስ ንዓኻ ይኹን። ስለቲ ምሕረትካ፣ ስለቲ ፍቕርኻ፣ ስለቲ ሕያውነትካ፣ ስለ ጉስነትካ፣ ስለቲ ኣባታዊ ሓልዮትካ ነመስግነካ ኣለና። ካብ ዘለኣለም ንዘለኣለም ስምካ ይባረኽ። ሕጂ ድማ ብቅዱስ መንፈስካ ስለ ትድግፈና እግዚኣብሔር ኣምላኽ ነመስግነካ ኣለና። ጎይታ ረዳኢና ንስኻ ስለ ዝኾንካ ተመስገን። ንሕዋተይ ድማ በዚ ቃል እዚ፣ በዚ ትምህርቲ እዚ ሎም ምሸት ክትበጽሖም እግዚኣብሔር ኣቦ ምሳኻ ዘለዎም ሕብረት ድማ ክደምቕን ክዓብን ክብርትዕን ይጽልይ ኣለኹ። ስለ ዝሰማዕካና ተመስገን። ካብ ዘለኣለም ንዘለኣለም ስምካ ይባረኽ። ኣሜን። እሺ፣ እግዚኣብሔር ይባርኩም ብሩኻት። እስከ ንመበገሲ ዝኸውን እዚ ክልተ ገጽ ናይ መንፈሳዊ ህይወት ክንብል ከለና ኣብ ዝሓለፈ ብሰብኣይን ሰበይትን እኳ ክምስሎ ፈቲነ ነይረ። ሰብኣይ ንሰበይቲ ዘርኢ ምስ ሃባ፣ እታ ሰበይቲ ድማ ተቐቢላ ነቲ ዘርኢ ኣኻዕቢታን ኣብዚሓን እያ እተቕርበሉ እሞ መንፈሳዊ ህይወትና ድማ ንዑ ይመስል። ሰብኣይ ካብ ደገ እኽሊ ዘርኢ ዘሪኡ፣ እኽሊ ካብ ዓውዲ እትዩ ነቲ እኽሊ መሰምጽኣላ፣ ዝጥሓን ጥሒና፣ ዝልወስ ለዊሳ፣ ዝስንከት ሰንኪታ፣ ኣጸቢቓ፣ ምቹእን ጥዑምን ጌራ ኣቕሪባ፣ ነቲ ብጥሪኡ ዝሃባ ኣብሲላን ኣጸቢቓን ከም እትህቦ፣ ንሕና ድማ ከም ኣመንቲ መጠን ነቲ እግዚኣብሔር ኣባና ዘቐመጦ ብእምነት እናተኣዘዝና ባህ ዘብል ንኣምላኽ ጌርና ከነቕርቦ እግዚኣብሔር ከም ዝጽበየና ርኢና ኣለና። እምበኣር መንፈሳውነት ክልተ ገጽ ዝሓዘ ምዃኑ እዛ ሓንቲ ነገር እዚኣ ኣይትሰወርኩም። እምበኣር ኣብ ፊልጵ ከንብብ እየ እሞ ድሓር ኣብ ማቴዎስ ምዕራፍ 25 ከኣ ከንብብ እየ እሞ ብድሕሪኡ ኣብ ኤፌሶን 5ይ ምዕራፍ በዚ ሰለስተ ጽሑፋት ኣምላኽ ኣባና ዝገብሮ ንሕና ድማ ብምእዛዝ እንገብሮ፣ ናይ መወዳእታ ክልተ ገጽ ናይ መንፈሳዊ ህይወት ብዝብል ከነጠቓልሎ ኢና። እግዚኣብሔር ይመስገን። እምበኣር ኣብ ፊልጵ 2ይ ምዕራፍ ካብ ቁጽሪ 12 ክሳብ 16 ዘሎ ከምዚ ይብለና። ደጊም ይብል ሃዋርያ ጳውሎስ፣ ኣቱም ፍቁራተይ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድልየትን ግብርን ዝገብርሲ ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነ፣ ከምቲ ኩሉ ሳዕ እተኣዘዝኩምዎ ብፍርሃትን ራዕድን ንምድሓንኩም ወይ ንምእዛዝኩም ፈጽሙ። ንኸንቱ ከም ዘይጎየኹ ወይስ ንኸንቱ ከም ዘይጸዓርኩ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእከል እዚ ቄናንን ጠዋይን ወለዶ መንቅብ ዘይብሎምን ጉርሃትን ሕፍቲ ዘይብሎም ውሉድ ኣምላኽ ኮይንኩም ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራምን ብዘይ ውልውልን ግበርዎ ይብለና። ኣስተብሂልኩም እንዶ ትኾኑ፣ ምእንቲ ጽቡቕ ፍቓዱ እግዚኣብሔርሲ ኣባና ድልየትን ግብርን ዝገብር እዩ። ድልየት ካብ እግዚኣብሔር ናብ ውሽጥና ይኣቱ፣ ብመንፈስ ቅዱስ ኣብ ውሽጥና ይፍጠር። ሽዑ ድማ ንሕና ብምእዛዝ ድማ ነቲ ኣምላኽ ኣባና ዘቐመጦ ድልየት፣ ዘቐመጦ መንፈሳዊ ድርኺት፣ ዘቐመጦ መንፈሳዊ ሓሳብ ክንእዘዞ ከለና፣ ምን ጽቡቕ ፍቓዱ ኣባና ድልየትን ግብርን ይገብር ማለት እዩ። ብእንግሊዝኛ እንታይ ኢልና ክንጠቕሶ ንኽእል? ኢን ኤንድ ኣውት ኢልና ክንዛረበሉ ንኽእል ኢና ማለት እዩ። እግዚኣብሔር ኣባና ዝገብሮ ዘበለ ይኣቱ፣ ኢን፣ ከም ግብረ መልሲ ጌርና ካባና ክወፅእ ከሎ ድማ ኣውት። እሞ ነቲ ኣባኻ ዝኣተወ፣ ኣባኺ ዝኣተወ ክርስቶስ፣ ኣባይ ዝኣተወ፣ ኣባኺ ዝኣተወ፣ ኣባኻ ዝኣተወ ናይ እግዚኣብሔር ብርሃን፣ ናይ እግዚኣብሔር መንፈስ፣ ናይ እግዚኣብሔር ሓቂ ክንእዘዞ ከለና እዩ ምልኣት ዝረክብ ማለት እዩ። ፈጽሙ ዝብል ቃል፣ ፍጽምና ዝረክብ እቲ እምነትና ብግብሪ ከነውዕሎ ከለና እዩ። ስለዚ ደቂ እስራኤል ካብ ግብፂ ክወፁ ከለዉ፣ ካብ ግብፃውያን ወርቂ፣ ብሩር፣ ክቡር ኣቑሑ ክልቅሑ ሞጎስ ሂብዎምሲ፣ እቶም ግብፃውያን ድማ ዘለዎም ዘበለ ብሩር ድዩ ወርቂ ወይስ ኣስራዚ ካልእ ኣቑሑት ዓዲሎሞም ሂቦምዎም እዮም። ዕላምኡ ንምንታይ ነይሩ? ቤተ መቕደስ ንምስራሕ። ስለዚ እዚ ኣብ ዘፀኣት 30ን፣ ዘፀኣት ይቕሬታ ምዕራፍ 11 ከምኡ ኢሉ ምስ ተዛረበ፣ ማለት ሞጎስ ከም ዝሃቦም፣ እቶም ግብፃውያን ህያብ ክህብዎም ወይ ድማ ከለቅሕዎም፣ ድሓር ግን ኣብ ዘፀኣት 35 ደቂ እስራኤል ልቦም ዝደረኾ ዘበለ ብፍታዎም ንቤት መቕደስ መስርሒ ኣቑሑት ከምፅኡ ከለዉ ንርኢ። ስለዚ እግዚኣብሔር ብህያብ ዝሃበና ዘበለ ንሕና ድማ ልብና ደሪኹና፣ ሓሳብና ገዚኡና፣ ንሰናይ ግብሪ እዩ ፈጢሩና፣ ከምቲ ኣብ ኤፌሶን ካልኣይ ምዕራፍ ቁፅሪ 10 ዝብሎ እሞ፣ ንሰናይ ግብሪ ተዳሎና ኮይንና ክንርከብ ከለና እቲ እምነትና ምልኣት ይረክብ ማለት እዩ። ስለዚ ኣብ ዘፀኣት ነጊረኩም ነይረ። ዘፀኣት ምዕራፍ 11፣ ዘፀኣት ምዕራፍ 12፣ ዘፀኣት ምዕራፍ 13፣ ዘፀኣት ምዕራፍ 14። እዚ ብምሉኡ እግዚኣብሔር ናይ መወዳእታ ንበኽሮም ምስ ወቕዐ ክኸድሎም ከለዉ እግዚኣብሔር ካብቲ ኩሉ ህያባቶም ወርቂ፣ ዝተፈላለየ ንመስርሒ ቤት መቕደስ ዝኸውን ሂብዎም እዩ። ከምቲ ዝበልኩኹም ድማ ኣብ ዘፀኣት 35 ልቡ ዝደረኾ፣ ልቡ ዝደፍኦ ብፍታው፣ ናብ ቤት መቕደስ ኣቑሑት ከምፅእ ከሎ ነንብብ ማለት እዩ። እግዚኣብሔር ተመስገነ ይኹን። እሞ፣ ኣባይ ኣባኻትኩም እግዚኣብሔር ዝጀመሮ ሰናይ ግብሪ ብእምነት ኣብ ደገ ክረአ ከመይ ኣሎ ህይወትና? ወይስ ተቐቢልና መልሲ ወይ ግብረ መልሲ ዘይረኣየና እንተ ደኣ ኮይኑሲ፣ ኣብ ዕብራውያን ምዕራፍ 6 ሓደ ቃል ተዛሪቡ ኣሎ። እታ ብዙሕ ግዜ ናብ ኣሰተየት ማይ ነቶም ጽበይዋ ክንዲ ጽቡቕ ፍረ ትህቦም፣ እሾኽን ዳንደርን ድሕሪ ብቂላሲ ንቕፍትን ጥቓ መርገምን እያ፣ መወዳእታኣ ድማ፣ ጥፍኣት እዩ ኢሉ ኣሎ። እታ ብዙሕ ግዜ ማይ ዝሰተየት ምድሪ ነቶም ዝጽበይዋ ዘርኢ ፍረ ክረኽቡ ኢሎም ጽበይዋ፣ እሾኽን ዳንዴርን ድሕሪ ብቂላትሎም፣ እቲ ጽበያ ሓረስታይ ዘይተጸበየቶ ስለ ዘብቆለት ነታ ግራት ክድርብያ ናይ ግዲ እዩ። እምበኣር እምነትና ናብ ውሽጢ ጎይታ ዝሃበና ጸጋ ድዩ፣ ሓይሊ ድዩ፣ ጥበብ ድዩ፣ ህያብ ድዩ፣ ብተግባር ከነርእዮ እዩ ኣምላኽ ዝጽበየና። ስለዚ እቲ ፍጽምና ዝብል ቃል ኣብ መልእኽቲ ያዕቆብን ኣብ መልእኽቲ ዮሃንስን ተጻሒፉ ንረኽቦ። እስከ መልእኽቲ ያዕቆብ ፍጽምና ዝብል ምስ ናይ ኣብርሃም ኣተሓሒዙ ተዛሪብዎ ኣሎ። ካልኣይ ምዕራፍ ቁጽሪ 22፣ እምነት ምስ ግብሪ ኮይና ከም ዝዓየየት፣ እምነት ብግብሪ ጌራ እውን ከም እተፈጸመት ትርኢ ኣሎኻ ኢሉ። ምድሓንኩም ፈጽሙ ክብል ከሎ፣ እቲ ምእንቲ ጽቡቕ ፍቓዱ ኣባና ድልየትን ግብርን ዝገብር ኣምላኽ እዩ። ስለዚ እቲ ኣምላኽ ኣብ ውሽጥና ብቓሉ፣ ብመንፈሱ፣ ብጸግኡ ዝገበሮ ግብረ መልሲ ብደገ ክረአ ክኽእል ኣለዎ። ሽዑ እዩ ክርስትናና ምልኣት ዝረክብ። መልእኽቲ ዮሃንስ እውን ተመሳሳሊ ቃል ተጠቒሙ ኣሎ። ቀዳማይ መልእኽቲ ዮሃንስ ካልኣይ ምዕራፍ፣ ንሱ እውን እንታይ ኢሉ? ምዕራፍ 2 ካብ ቁጽሪ 3፣ ንሕና ትእዛዛቱ እንተሓሎና ከም እንፈልጦ በዚ ኢና ንፈልጥ። ኣነ እፈልጦ እየ ዝብል ትእዛዛቱ ኸኣ ዘይሕልዎ ንሱ ሓሳዊ እዩ፣ እቲ ሓቂ እውን ኣብኡ የላን። እቲ ንቓሉ ዝሕሉ ግና ፍቕሪ ኣምላኽ ብሓቂ ኣብኡ ትፍጸም። ኣብኡ ከም ዘሎና በዚ ኢና ንፈልጥ ኢሉ። እቲ ምፍጻም ዝብል ነገርሲ ከምዚ ናይ ሳንቲም ወይ ናይ ገንዘብ ክልተ ገጽ ዘለዎ፣ ክርስትና ድማ ክልተ ገጽ ከም ዘለዎ በዚ ንምጥቕላል እዛረብ ኣለኹ። እምበኣር ህይወትና ኩሉ ሳዕ ንርኣዮ። ጸሎት ተማሂርና ጸሎት ዘይንገብር እንተኾይንና፣ ሓደ ነገር ካብ ቃል እግዚኣብሔር ኣብ ልብና መጺኡ ንምእዛዙ ንድንጉ እንድሕር ኮይንና፣ እቲ ክርስትናና ምልኣት ኣይረክብን፣ ፍጽምና ኣይረክብን። ስለዚ ጥዑይ ኣይኮነን ማለት እዩ። እምበኣር እምነት ብዘይ ግብሪ ምውቲ እያ ብዝብል ርኢና ኣለና። እምበኣር ናብ ማቴዎስ ንኺድ። ኣብዘን ዳሕሮት ደቃይቕ ምስ ኤፌሶን ኣተሓሒዝና ክንሪኦ ኢና። ኣብ ማቴዎስ ምዕራፍ 25 ጎይታ የሱስ ብዛዕባ መንግስቲ ኣምላኽ ክዛረብ ከሎ፣ ዘገርም ቃል ተዛሪቡ ኣሎ፣ ብምስላ ኣቕሪቡልና ኣሎ። ኣብ ማቴዎስ 25 መንግስቲ ኣምላኽ ኢሉ፣ ሽዑ መንግስተ ሰማያት ኢሉ፣ ሽዑ ኢሉ ካብ ጀመረ ምስ 24 ተተሓሒዙ ኣሎ። እንታይ ማለት እዩ? ጎይታ መጺኡ ኣሎ ማለት እዩ። ክመጽእ ኣብ ማቴዎስ 24 ብዛዕባ ምጽኣቱ ምስ ገለጸ፣ ሽዑ ምጽኣት ኮይኑ እሞ ፍርዲ ይኸውን ኣሎ ማለት እዩ። ሽዑ ኢሉ ይጅምር። ሽዑ መንግስቲ ሰማያት ቀቀንዴለን ሒዘን መርዓዊ ክቕበላ ዝወጽኣ 10 ደናግል ትመስል። ካባታተን ከኣ እተን ሓሙሽተ ዓያሹ፣ እተን ሓሙሽተ ግና ለባማት እየን። እተን ዓያሹ ቀቀንዴለን ወሲደን ዘይቲ ኣይተማልኣን። እተን ለባማት ግና መምስ ቀንዴለን ዘይቲ ኣብ ጢንኤን ተማልኣ። ስለዚ ቀንዴል ኣሎ፣ ጢና ኸኣ ኣሎ። እተን ቀዳሞት ቀንዴል ኣለወን፣ 10ቲኤን ቀንዴል ኣለወን፣ ጢና እውን ኣለወን። ሕጂ ኣብቲ ቀንዴለን ዘይቲ ኣሎ ማለት እዩ። ከመይ ጌርና ንፈልጥ? መርዓዊ መጺኡ ተባሂሉሲ ከብርሃ ጀሚረን እየን። ጭልምልም ምስ በለ እቲ ጉዳይ ኣብኡ ንሪኦ። ቁጽሪ 5 እስኪ ከንብብ። መርዓዊ ምስ ደንጎየ ግና ኩላተን ትኽስ በላ፣ ደቀሳ እውን። ፍርቂ ለይቲ ምስ ኮነ ጭራሕ ምራሕ ኮነ፣ እንሆ መርዓዊ ክትቅበላ ውጻ። ሽዑ እተን ደናግል ኩለን ተንሲኤን ቀቀንዴለን ኣዳለዋ ዝብል ቃል ኣሎ። እተን ዓያሹ ነተን ለባማት ቀነዲልና ክጠፍእ ኢሉ፣ ስለዚ ቁሩብ ዘይቲ ነይርዎ ማለት እዩ። ካብ ዘይትኽን ሃባና በልአን። እተን ለባማት ግና ኣይፋልናን፣ ንዓናን ንዓኻትክንን እንተዘይኣኸለኸ ምመቐልናክን፣ ግን ምእካል ተኣበየ ሓዲግ መዲድ ኢና ክንተርፍ ኢለን ክዛረባ ከለዋ ንርኢ። ናብቶም ዝሸጡ ደኣ ኪዳ እሞ ንርእስኽን ዓድጋ ኢለን መለሳለን። ክዕድጋ ምስ ከዳ እቲ መርዓዊ መጸ። እተን ተዳልየን ዝጸንሓ ምስኡ ኣተዋ። ናብ መርዓ ኣተዋ። ማዕጾ ድማ ተዓጽወ። ደሓር እተን ዝተረፋ ደናግል መጺኤን፣ "ጎይታይ፣ ጎይታይ፣ ክፈተልና" ኮታ በላ። ንሱ ግና መሊሱ፣ "ብሓቂ እብለክን ኣለኹ፣ ኣይፈልጠክንን እየ" በለን። እምበኣርስ እታ ወዲ ሰብ ዝመጸላ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ ይብለና። እሞ ናብቶም ዝሸጡ ደኣ ኺዳ ዝብል ቃል ከኣ ኣሎ። እዘን ደናግል ብ10ቲኤን ብሕብረት ዝራኸባሉ ሓደ ሓደ ነጥብታት ኣለዉ። እንታይ እዩ እቲ ቀዳማይ? መንግስቲ ሰማያት ዝጽበያ እየን። ስለዚ ምጽኣት ይኣምና እየን። ካልኣይ ደናግል እየን። ሳልሳይ ቀነዲል ኣለወን ኩለን። ራብዓይ ቀንዴለን ድማ በቲ ዝተዋህበን ዘይቲ ይበርህ ኣሎ። ፍልልየን ከ እንታይ እዩ እንተኢልና ግን፣ እተን ዓያሹ ኣብ ጢናአን ዘይቲ ኣይተማልኣን፣ ተወሳኺ እዩ ማለት እዩ። ጢና ካብቲ ቀንዴል ወፃኢ እዚ ጢና ኣለወን። እተን ካልኦት ግን ካልእ ግዜ እቲ ኣብአን ዘሎ ዘይቲ ምስ ተወድአ መሊሰን ዝውስኻሉ ኣብ ጢናአን ከዓ ዘይቲ ተማሊአን እዩ እቲ ፍልልየን። ኩለን ሓቢረን ምድቃሰን የመልክት እዩ። ናይ ሕብረት ነገር እውን ኣብዚ ኣለወን። ግን እቲ ዘገድስ ዘሎ ኣብ መንጎ መብራህቲ ዘይቲ ምህላውን ዘይቲ ዘይምህላውን እዩ። እሞ ኣስተውዕሉ፣ እዚአን ኣብ ቤተ ክርስቲያን ዝርከባ ኣመንቲ እየን፣ ናብ ዓለም ኣይኮናን ንኸይድ። ስለዚ ኣብ ቤተ ክርስቲያን ሎሚ ኣብዚ ክልተ ንኽፈል ኢና ማለት እዩ። ገሊና ለባማት ኢና፣ ገሊና ዓያሹ ኢና። ለባም ዘብሎ ንሓደ ኣማኒ እንታይ እዩ? በዘን ደናግል ክርኤን ንኽእል። ለባማት ዘብለን እንታይ እዩ? ኣብ ጢንአን ዘይቲ ምምላእን ዶ ኣይኮነን? ከመይ ኢለን ከ ኣጥርየንኦ? ለባማት ዝገብረን እንታይ እዩ? ተን ዓያሹ ዓያሹ ዘብለን ከ እንታይ እዩ? እሞ ኩሉ ኣማኒ መንግስቲ ኣምላኽ ክኣቱ ድዩ? እሞ ጎይታ ከጠንቅቕ ከሎ ቁፅሪ 13 እንታይ ኢሉ? እምበኣርሲ እታ ወዲ ሰብ ዝመፀላ መዓልትን ሰዓትን ኣይትፈልጡን ኢኹም እሞ ንቕሑ፣ ኣይትደቅሱ፣ ተባራበሩ። እሞ ዓያሹ ኣብ መፅሓፍ ቅዱስ ኣርሒቖም ዘይርእዩ፣ ክልተ ዓይኒ ኣብዘን ክልተ ገጽ ናይ መንፈሳዊ ህይወት ርኢና ነርና። ኣብ ማርቆስ ምዕራፍ 8 ነቲ ዕዉር ሰብኣይ ኣብ ቤት ሄስዳ ክልተ ግዜ ከም ዝዳህሰሶ፣ ኣርሒቐን ክጥምታ ዘይከኣላ፣ ካብ ምድሪ ኣርሒቐን ዘይሪኣ ሰባት እየን እተን ዓያሹ። ብናይ ምድሪ ዋኒን ዝተታሕዛ። ግዜ ዓዲግኩም ይብል እዩ ኣብ ኤፌሶን ምዕራፍ 5 ካብ ቁፅሪ 14፣ ኣታ ደቂስካ ዘለኻ ካብ ምዉታት ተንስእ እሞ ክርስቶስ የሱስ ከብርሃልካ እዩ ይብለና። ስለዚ ንቕሑ እዩ ዝብል ዘሎ እሞ ኣታ ደቂስካ ዘለኻ ተባራበር። ዓለም ክትሓልፍ እያ ፍትወታ ኸዓ። ኣነ ንስኻትኩምን ድማ እቲ ልብናን ቀልብናን ዝወስድ ዘሎ ግዜ ኣምላኽና ብኻልእ ዝትክኦ ዘሎ ንሓላፊ ነገር ንደክምን ንሃልኽን እንተ ደኣ ኣሊና ሲ ነባሪ ክንሕዝ እዩ ኣምላኽ ዝምዕደና ዘሎ። እዘን ደናግል እዚአን ለባማት ዘብለን ግዜ ዝዕድጋ ስለ ዝኾና እየን። ኪዳ ዓድጋ ክብለአን ከለዋ ብግዜ ዘይዓደገኦ ከምፅኣ ከም ዘይክእላ ስለ ተረድአን እዩ። ስለዚ ኪዳ ዓድጋ ማለት ንሕና ሲ ግዜ ዓዲግና ኢና ኣጥሪናዮ እቲ ዘይቲ እየን ዝብላ ዘለዋ። ስለዚ ኣብ ኤፌሶን እንታይ ኢሉ? ግዜ ዓዲግኩም ከም ለባማት እምበር ከም ዓያሱ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ እዩ ዝብለን። እምበኣር ንመንግስቲ ኣምላኽ ዝጽበ ሰብ ብጾም፣ ብጸሎት፣ ህይወቱ ብቅድስና ብምጥርናፍ፣ ኣማዕድዩ ዝሪኦ ዓይኒ ናይ እምነት ዘለዎ ማለት እዩ። ስለዚ ዓያሹ ዲኻ ካብቶም ዓያሹ ዲኻ ካብቶም ለባማት፣ ካብቶም ዓያሹ ዲኺ ካብቶም ለባማት፣ ኣነ ኸ ንርእሰይ በዚ ነገር እዚ ኣጸቢቕና ክንሓስብ ይድለየና እዩ። እሞ ብንስሓ ናብ ጎይታ ምስ ተመለስና፣ ጎይታ ከም ግሊ መድሓኒና ክንቅበሎ ክንድሕን ከለና መንፈስ ቅዱስ ኣይሃበና እንዲ ጎይታ? እዘን ደናግል እዚአን ኣብቲ ጢንአን እኮ ዘይቲ ኣለወን። ስለዚ መንፈስ ቅዱስ እዩ ናይ ዘይቲ ምሳሌ እሞ መንፈስ ቅዱስ ጎይታ ክንቅበል ከለና ተቐቢልና ኢና። እዚ ካብ ኣምላኽ እንቕበሎ እዩ። ግን ግዜ ምስ ኣምላኽ ብምሕላፍ፣ ርእስና ብቅድስና ብምሕላው፣ ከመይ ብጥንቃቐ ከም ትመላለሱ ተመልከቱ ኢሉ እሞ ብቅድስና ርእስኻ ምስ ኣምላኽ ግዜ ብምሕላፍ፣ ካብ ርኽሰት ዓለም ርእስኻ ጠርኒፍካ ሓሊኻ ንኣምላኽ ባህ ብዘብል ናብራ እናነበርካ፣ እግዚኣብሔር ድማ መንፈሱ ዕለት ዕለት ክመልኣካ። ኣብ ኤፌሶን እንታይ እዩ ዝብል? ከም ብሓድሽ ተመልኡ እኳ እዩ ዝብል። ብእንግሊዝኛ ሪፊልድ እዩ ዝብል። ስለዚ እቲ ግዜና ምስ መን ነሕልፎ ኣለና፣ ኣበይ ነሕልፎ ኣለናስ ክንፈልጥ ይግባኣና። ሎሚ ብዙሕ ክርስትያን ዋኒን ናይዚ ዓለም፣ ዋኒን ናይ ምድሪ ውድድር ንሓደ ዱ ክወዳደር መንፈሳዊ ህይወቱ ዘጥፍአ፣ ብፍላይ ኣብ ምድሪ ኤውሮጳ ቁፅሪ የብሉ። ነቲ ሓደ እቲ ሓደ ኸርክቦ ለይትን መዓልትን ብምድሪ ዝሃልኽ ኣብ መንፈሳዊ ህይወት በፂሑ ንቓል ኣምላኽን ንጸሎትን ንጾምን ግዜ ዘይብሉ፣ ሕብረት ምስ ቅዱሳን እኳ ክሳዕ ክረክብ ዘይክእል ብኹሉ ተወጠረ። ከመይ ጌርካ ኢኻ መንፈሳዊ ክትከውን? ዓለም እኮ ክትሓልፍ እያ እተሓወይ፣ ዓለም እኮ ክትሓልፍ እያ እተሓፍተይ። ግዜ ኣለካ ዶ ምስ ኣምላኽ? ግዜ ኣለክ ዶ? ኣብ ሉቃስ ምዕራፍ 11 ካብ ቁፅሪ 5 ክሳብ 13 ኣብኡ ንስኻትኩም ግዳ ክፉኣት ክነስኹም ንደቅኹም ጽቡቕ ህያብ ካብ ሃብኩምዎም፣ እቲ ሰማያዊ ኣቦኹም ግዳ ንዝልምንዎ ክንደይ ኣብዚሑ መንፈስ ቅዱስ ዘይህቦም እዩ ዝብል። ንመን? ንኣመንቲ። ኣቦ እኳ እዩ ዝብል ዘሎ። እምበኣር ከም ውሉድ እግዚኣብሔር ዕለት ዕለት መንፈሱ ክመልኣና፣ መንፈሱ ከብዝሓልና ድዩ እቲ ቀዳማይ ትምኒትና ወይስ ገንዘብ ክበዝሓልና፣ ጨርቂ ክበዝሓልና፣ ንብረት ክበዝሓልና? ኣበይ እቲ ጽምኣትና እንተሃረርታና? ኣብ ጢናና ሲ ብዘይካቲ ኣብ ቀንዴል ዘሎ ዘይትስ ኣለና ዶ? እዚ እቲ ዓብ ሕቶ። እምበኣር እንተ ደኣ ብዋኒን ናይዚ ዓለም ህይወትካ፣ ሓይልኻ፣ ሕልናኻ ደኺሙ ስኢልካ ድማ ምስ ኩሉ ትተሓዋወስ ተኮይንካ፣ ኣማኒ ኮይንካ እናተመላለስካ ክነስኻ ኣምላኽ የሱስ እናበልካ ከለኻ ምናልባት you can miss the kingdom። እታ መንግስቲ ኣምላኽ ክስሕታ ትኽእል ትኸውን፣ ክስሕታ ይኽእል ይኸውን። ስለዚ ኣብ ኤፌሶን ዘሎ ኣስተውዒልኩምሉ ዶ? ናብ ኤፌሶን ክኸይድ ብኡ ኸጠቓልል። ስለዚ ኤፌሶን ምዕራፍ 5 ኢለኩም ነይረ እሞ እንተገንፂልኩሞ ሲ ኣብኡ ንትምህርቲ ዝኾነና ሃዋርያ ጳውሎስ ተዛሪቡሉ። ስለዚ ግዜ ዓዲግና ብጥንቃቐ ምስቶም ኣብ ወፃእ ዘለዉ ብጥበብ እናተመላለስና ዘረባና ብጨው እናተቃመመ እንታይ ማለት እየ? ከመይ ጌርና ከም እነምልጥ ክሕዙና ዝደልዩ ብዙሓት ኣለዉ እሞ ብምስትውዓል ብጥበብ ከምቲ ጻጸ ብግዜ ክረምቲ መታን ከይሽገር ብግዜ ሓጋይ ንክረምቲ ዝኸውን ዘዳሉ ጥበበኛ ኮይንና ብጥበብ እናተመላለስና ንመንፈሳዊ ህይወትና ክንሓሊ ይግባኣና። ሓምሻይ ምዕራፍ እንታይ ኢሉ? ካብ ቁፅሪ 14 ኣንብብዎ ኢለኩም ነይረ። ድሓር 15 ቅንያቱ ክፉ እሞ ግዜ እናዓደኩም ከም ለባማት እምበር ከም ዓያሹ ዘይኮነ ከመይ ብጥንቃቐ ከም ትመላለሱ ተመልከቱ ኢሉ። ድሓር ከ ምእንቲ እዚ እቲ ፍቓድ ጎይታ እንታይ ምዃኑ ኣስተውዕል እምበር ዓያሹ ትኾኑ ዝርገት ኣለዎ እሞ ብወይኒ ኣይትስከሩ ምስ በለ፣ ግናኸ ብመዝሙርን ብመንፈሳዊ ቅንየን ብልብኹም ንጎይታ እናተቐነኹምሉን እናደረስኩምሉን ንሓድድኩም እናተዘራረብኩምን መንፈስ ይምላእኩም። ሪፊልን ከም እንደገና እናተመላእኩም ተመልኡ። ኣብ ግብሪ ሃዋርያት ክንደይ ግዜ ደሞ ሃዋርያት ተመሊኦም? ግብሪ ሃዋርያት ምዕራፍ 1 ቁፅሪ 8 መንፈስ ቅዱስ ናባኻትኩም ክወርድ ኢሉ ተስፋ ሂብዎም። ኣብ ምዕራፍ 2 መንፈስ ቅዱስ ተመሊኦም። ኣፈራሪሆሞም ወንጌል እናሰበኹ እናገልገሉ እታ ከተማ ብትምህርቶም ምስ መልእዋ ብዙሓት ሰባት ምስ ደሓኑ መስ ኣፈራርዎም ድሕሪ ሕጂ ከይትሰብኩ ምስ በልዎም ናብ ጎይታ ምስ ጸለዩ እንደገና መንፈስ ቅዱስ ኣየምጻሎምን እዩ ኣይመልኦምን እዩ ጎይታ፣ ኣይሃቦምን እዩ። ስለዚ ነቲ ኣባኻ ዘሎ መንፈስ እንደገና ከተሳውሮ ይምዕደካ ኣሎ። ስለዚ ካብቲ ዝደሓናሉ ሕጂ ምድሓን ጎይታ ምምጻእ ናባና ኣዝዩ ቀረባ እዩ እሞ ንቕንዕና ክንበራበር፣ ንጽድቂ ክንበራበር፣ ንጸሎት ክንበራበር፣ ንጾም ክንበራበር ኣምላኽ ይደግፍኩም። ካብቶም ዓያሹ ዲኻ? ካብቶም ልባማት? ስለዚ እዚ ፈሊጥና ምስ ጎይታ ግዜ ክነሕልፍ ኣምላኽ ይደግፈና። ጎይታ ባርኩም። ኣሜን። ህዝቢ እግዚኣብሔር ብፁዕ ኢኻ። ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ወልታኻ እዩ። ጎይታ ኢየሱስ ሰይፍ ሓበንካ እዩ፣ ኣይሂበልካ። ኦ ህዝቢ እግዚኣብሔር ብፁዕ ኢኻ። ኣንታ ብጎይታ ዝድሓንካ ህዝቢ መን እዩ ኸማኻ? እግዚኣብሔር ጓሳኻ እዩ። ጎይታ ኢየሱስ ሰይፍ ሓበንካ እዩ፣ ኣይሂበልካ። ሰይፍ ሓበንካ እዩ፣ ኣይሂበልካ።